ቤንጃሚን ፍራንክሊን ካብቶም ኣብ ታሪኽ ዓለም እተራዩ ኣዝዮም ብዙሕ ተዓደሉን ሰፋሕቲ ታሪኽ ዘለዎም ሰባት ሓደ እዩ። ቤንጃሚን ፍራንክሊን ብ1706 ኣብ ቦስተን ካብ ድኻ ስድራ ቤት ተወልደ ሰብ እዩ። ኣቦኡ ጆሲያ ፍራንክሊን ሽምዓን ሳሙናን ዝሰርሕ ሰብ እዩ ነይሩ። ቤንጃሚን ካብ 17 ኣሕዋቱ መበል 15 ኮይኑ ኣቦኡ ከም ኣስራት ንቤተ ክርስቲያን ክህቦ ስለ ዝደለየ ናብ ናይ ላቲን ቤት ትምህርቲ ሰዲድዎ እዩ። ይኹን እምበር እቲ ስድራ ቤት ንክልተ ዓመት ጥራዩ ትምህርቲ ከፍለሉ ኽኢሉ። እዚ ብሂወቱ ዝገጠሞ ናይ ትምህርቲ ዕድል ምስሳን ንቤንጃሚን ባዕለይ ክመሃር ኣለኒ ዝብል ዓብ ናይ ውሽጢ ሓይሊ ፈጢሩሉ እዩ። ካብ 10 ዓመቱ ጀሚሩ ድማ ምስ ኣቦኡ ኣብ ስራሕ ሽምዓ ተዋፊሩ እዩ። ኣብቲ ግዘቲ እቲ ስራሕ ንቤንጃሚን ኣዝዩ ዘሰልችዎን ልቡ ናብ ባሕሪ ጉዕዞ ሃንቀው ክትብል ጸኒሓ እያ። ኣቦኡ ግና እዚ ዝንባለ እዚ ስለ ዝፈርሖ ንቤንጃሚን ምስ ጀምስ ተባህለ ሓዉ ኣብ ቤት ማሕተም ክሰርሕ ኣገዲድዎ እዩ። እዚ ቤት ማሕተም ንቤንጃሚን ከም ዩኒቨርሲቲ ኮይኑዎ እዩ። ንሓደሽቲ ጽሑፋት ግጥምታትን ፖለቲካዊ ሓሳባትን ንፈለማ ግዘ ተላለየሉ ቦታ እዩ ነይሩ። ቤንጃሚን ንመጽሓፍቲ ዘለዎ ፍቕሪ ኣዝዩ ዓበ ካብ ምዃኑ እተናዕለ ዝረኸባ ሳንቲም ንመግቢ ዘይኮነስ መጽሓፍቲ ንምዕዳግ ይጥቀመሉ ጸኒሑ እዩ። መጽሓፍ ምስ አንበበ ነቲ ሓሳባቱ ኣብ ኣእምሮ ዓቂቡ ጸኒሑ ባዕሉ ብናቱ ጸሓሕፋ ብምጽሓፍ ናይ ምዝራብን መጽሓፍን ብቕዓቱ የዕብይዎ እዩ። ሓዊ ጀምስ ጋዜጣ ክሕትም ምስ ጀመረ ቤንጃሚን ጽሑፋቱ ከውፅእ ሓቲትዎ እዩ። ኮይኑ ግና ጀምስ ንንእሽቶ ሓዉ ንኢሱ ስለ ዝተራእዮ ኣይፈቐደሉን እዩ። ቤንጃሚን ግና ተስፋን ከይቆረፀ ሳይለንስ ድጉድ ብዝብል ስም ተመሲሉ ለይቲ ለይቲ ጽሑፋቱ ኣብ ትሕቲ ማዕጾ ቤት ማሕተም ክድርብዮ ጸኒሑ እዩ። እቲ ጽሑፋቱ ኣዝዩ ብሱልን መሳጥን ስለ ዝነበረ መላእ ከተማ ቦስተን መን እዩ ዝጸሓፈ እናበሉ ክግረሙ ጀሚሮም እዮም። ሓውን ጀምስ እቲ ጸሓፊ ቤንጃሚን ምዃኑ ምስ ፈለጠ ኣብ ክንዲ መሕጓዝ ቅንእ ስለ ዝሓደሮ ንቤንጃሚን ክሃርሞን ክጭቁኖን ጀሚሩ እዩ። እዚ ኩነታት እዚ ንቤንጃሚን ካብታ ከተማ ንኽሃድም ምኽንያት ኮይኑዎ እዩ። ካብ ቦስተን ሃዲሙ ናብ ኒውዮርክ ጸኒሑ ድማ ናብ ፊላደልፊያ ተጓዒዙ እዩ። ፊላደልፊያ ምስ በጽሐ ሒዝዎ ዝነበረ ሃብቲ ሒደት ሳንቲም ጥራሕ ነይሩ። ጽቡቕ ክዳውንቲ ኣይነበሮን እዩ። ኣካላቱ ረሲሑን ደኺሙን እዩ ነይሩ። 3 ባኒ ዓዲጉ 2 ባኒ ኣብ 2 ጅቡኡ ሒዙ ሓደ ባኒ እናበልዐ ኣብ ጎደናታት ፊላደልፊያ ክጓዓዝ እንከሎ ዲቦራ ሪድ እተባህለት ሰበይቲ እታ ጸኒሓ በዓልቲ ቤቱ ዝኾነት ረኺባቶ እያ። እቲ ዘገርም ግና ቤንጃሚን በቲ ድኽነቱ ተስፋን ከይቆረፀ ኣብቲ ዝነበረ ናይ ማሕተም ሞያ ብትግሃት ስራሕ ጀሚሩ እዩ። ትግሃቱ ዝረኣዩ ሰባት ከም ሰር ዊልያም ኪዝ ዝኣመሰሉ ሰበስልጣን ናይ ገዛእ ርእሱ ቤት ማሕተም ንክኸፍት ተስፋ ሂቦምዎ እዮም። ቤንጃሚን ንምዕዳግ መሳርሕታት ማሕተም ናብ ዓዲ እንግሊዝ ተጓዒዙ እንከሎ እቶም ተስፋ ዝሃብዎ ሰባት ጠሊሞም እዮም። ኣብ ለንደን ን2 ዓመት ብዘይ ሓገዝ ተሪፉ ኣብኡ እውን ኣብ ናይ ማሕተም ስራሕ ተዋፊሩ ርእሱ ኽኢሉ እዩ። ቤንጃሚን ኣብ ለንደን ዝረኸቦ ዓብ ትምህርቲ ብዝያዳ ስነ ስርዓት ዝመልኦ ህይወት ምምራሕ እዩ ነይሩ። ኣብቲ ግዘቲ ካልኦት ሰራሕተኛታት ብዙሕ ቢራ ይሰትዩ ነይሮም እዮም። ቤንጃሚን ግና ማይ ጥራይ እናሰተየ ካብ ኩሎም ንላዕሊ ብቕዓት ከርኢ ጸኒሑ እዩ። እዚ ድማ ንጥዕንኡን ንቁጠብኡን ዓብ ሓገዝ ገይሩሉ እዩ። ናብ ፊላደልፊያ ምስ ተመልሰ ናይ ገዛእ ርእሱ ፔንሲልቫንያ ጋዜጣ እተባህለ ቤት ማሕተም ከፊቱ እዩ። ቤንጃሚን ኣብዚ ግዜ እዚ ነቲ 13 ዝርዝራት ባህርያት ኣውፂዎ እዩ። እዞም ባህርያት ንህይወቱ ሙሉእ ንሙሉእ ቀይሮም እዮም። ንነፍሲ ወከፍ ባህሪ ሓደ ሰሙን ሂቡ ኣብ ንእሽቶ ደብተርና መዝገበ ርእሱ ይከታተል ጸኒሑ እዩ። እዚ ሜላ እዚ ሓደ ሰብ ብዘይ ካልእ ሓገዝ ብባዕላዊ ተግሳጽ ጥራይ ክሳብ ክንደይ ክዓቢ ከም ዝኽእል ዘርኢ ናይ ስነ ልቦና ትምህርቲ እዩ። ቤንጃሚን ፍራንክሊን ከም ተራ ነጋዳይ ጥራይ ክውሰን ኣይደለየን እዩ። ንሱ ሰባት ንኸዓብዩ ክመሃሩ ኣለዎም ብዝብል እምነት ምስ 10 መሓዙቱ ጁንቶ እተባህለት ክለብ መስሪቱ እዩ። እዚኣ ክለብ እዚኣ ሰሙናዊ እናተረኸበት ኣብ ፍልስፍና ፖለቲካን ስነ ፍልጠትን ክትመያየጥ ጸኒሓ እያ። ካብዚ ምይይጥ እዚ ድማ እቲ ቀዳማይ ናይ ህዝቢ ቤተ መጻሕፍቲ ኣብ ኣሜሪካ ተመስረተ እዩ። ቤንጃሚን ሰባት መጻሕፍቲ ክገዙ ዓቕሚ ስለ ዘይነበሮም ኩሎም ሒዞሞ ዘለዎ መጻሕፍቲ ብሓባር ብምቕማጥ ነፍሲ ወከፎም ብልቓሕ ንኽጥቀምሉ ገይሩ እዩ። እዚ ሓሳብ እዚ ጸኒሑ ናብ መላእ ኣሜሪካ ተዘርጊሑ እዩ።
ብተወሳኺ እውን ኣብ ፊላደልፊያ ብሰንኪ ሓዊ ብዙሕ ዕንወት ይበፅሕ ስለ ዝነበረ ቤንጃሚን ቀዳማይ ወለንተኛ ናይ ሓዊ መከላኸሊ ሓይሊ ኣጣይሹ እዩ። ጎደናታት ከተማ ብለይቲ ንኽበርሁን መብራህቲ ክትከል ጎደናታት ንኽፀርጉ ፅርግያታት ክሰርሑ ከምኡውን ድኻታት ዝሕከምሉ ቀዳማይ ሆስፒታል ክኽፈት ዓብ ተራ ተፃዊቱ እዩ። ቤንጃሚን እዚ ኩሉ ክገብር እንከሎ ንዝኾነ ስርሑ ስሙ ንምጥቃስ ወይ ንኽምላኽ ፅዒሩ ይፈልጥን እዩ። ንሱ ሰናይ ስራሕ ባዕሉ ይዛረብ ዝብል መምርሒ ነይርዎ እዩ። ኣብ ስነ ፍልጠታዊ ምርምር ቤንጃሚን ፍራንክሊን ኣብ መላእ ዓለም ዘሐብን ስራሕቲ ሰሪሑ እዩ። ኣብቲ ግዘቲ ሰባት መብራቕ ካብ ኣምላኽ ዝመፅእ መጥቃዕቲ እዩ ኢሎም ይኣምንሉ ዝነበረ ግዜ እዩ። ቤንጃሚን ግና መብራቕ ሓደ ዓይነት ኤሌክትሪክ ምዃኑ ንምርግጋፅ ሓደ ግዜ ህይወቱ ሓደጋ ዘእቱ ምርምር ይገብር ነይሩ እዩ። ብፍላይ እቲ ካይድ ወይ ብላዕሊ ዝበል ምርምር ዝገበረሉ መዓልቲ መብራቕ ካብ ደበና ናብ ሓፂን ክመሓላለፍ ከም ዝኽእል ብምርኣይ ዓለም ዝሰንበደ ረኽበት ረኺቡ እዩ። ካብዚ ተበጊሱ ድማ መከላኸሊ መብራቕ ላይቲንግ ሮድ ፈጢሩ እዩ። እዚ ፈጠራ እዚ ኣሽሓት ኣባይቲ ካብ ባርዕ ሓዊ ድሒኑ እዩ። ቤንጃሚን ግና ነዚ ፈጠራ እዚ ፓተንት ኣይገበረሉን እዩ። ካብ ናይ ካልኦት ፈጠራ ካብ እንጥቀም ንሕና እውን ንዓለም ብናፃ ክንህብ ይግባአና ክብል ተዛሪቡ እዩ። ብዘይካዚ ንሱ ዓብ ሙዚቀኛ እውን ነይሩ እዩ። ግላስ ኣርሞኒክ ተባሃለ ናይ ሙዚቃ መሳርሒ ባዕሉ ፈጢሩ እዩ። ኣብ ምርምር ባሕሪ እውን እቲ ጎልፍ ስትሪም ዝበሃል ውዑይ ማይ ባሕሪ ካብ ኣሜሪካ ናብ ኢሮጳ ብኸመይ ከም ዝውሕዝ ቀዳማይ መፅናዕቲ ዝገበረ ንሱ እዩ ነይሩ። ኣብ ዓይኒ ሰባት እውን ርሑቕን ቀረባን ንምርኣይ ክልተ ዓይነት መነፅር ፈጢሩ እዩ። እዚ ኩሉ ስራሕቲ ዝዓመመ ሰብ ግዝኡ ብኸመይ ይጥቀመሉ ከም ዝነበረ ክትሓስብ እንከለኻ ዘገርም እዩ። ናብ ፖለቲካዊ ህይወቱ ክንመፅእ እንከለና ድማ ቤንጃሚን ፍራንክሊን መስራተ ኣቦ ኣሜሪካ ተባሂሉ ይፅዋዕ እዩ። ኣሜሪካ ካብ መግዛእቲ እንግሊዝ ናፃ ንኽትወፅእ ኣብቲ ተገብረ ናይ ናፅነት ቃልሲ ብዲፕሎማስያዊ ብቕዓቱ ዓብ ስራሕ ሰሪሑ እዩ። ንሱ ኣብ ፈረንሳ ን8 ዓመታት ከም ኣምባሳደር ኮይኑ ኣብ ዝሰርሓሉ ግዜ ፈረንሳ ንኣሜሪካ ብገንዘብን ብወታደርን ንኽትሕግዝ ኣሚንዋ እዩ። እዚ እንተዘይከውን ነይሩ ኣሜሪካ ካብ እንግሊዝ ናፃ ንኽትወፅእ ኣዝዩ ጸጋሞም ኮነ ነይሩ። ኣብቲ ተጻሕፈ ሰነድ ናጽነት ኣሜሪካ ምስ ቶማስ ጀፈርሰን ኮይኑ ዓበ በርክቶ ገይሩ እዩ። ቤንጃሚን ኣብቲ ሰነድ ኩሎም ሰባት ማዕረ ኮይኖም ተፈሊጦም ዝብል ሓሳብ ብጽኑዕ ደጊፉ እዩ። ኣብ መወዳእታ ዘመኑ ድማ ባርነት ኣብ ኣሜሪካ ንኽጠፍእ ናብ ባይቶ ጥርዓን ዘቕረበ ቀዳማይ ዓብ ሰብ ነይሩ። ቤንጃሚን ፍራንክሊን ብ1790 ዓመተ ምህረት ብሰላም ካብዛ ዓለም ተፈልዩ። ቅድሚ ምሟቱ ግና ነቲ ዝነበሮ ሃብቲ ንኸተማታት ቦስተንን ፊላደልፊያን ብውርሻ ሂብወን እዩ። እቲ ገንዘብ ን200 ዓመታት ተዓቂቡ ጸኒሑ ንትምህርቲ ደቂ ሰብ ዓብ ሓገዝ ኮይኑ እዩ። ቤንጃሚን ፍራንክሊን ካብ ሓደ ተራ ሽምዓ ስራሕ ተበጊሱ ሳይንቲስት፣ ጸሓፊ፣ ዲፕሎማትን ፈላስፋን ክኸውን ምኽኣሉ ነፍሲ ወከፍ ሰብ እንተጽየርካ ኣብ ዝኾነ ነገር ክትበጽሕ ትኽእል ኢኻ ዝብል ዓብ መልእኽቲ ዘመሓላልፍ ታሪኽ ኮይኑ እዩ። ነቲ ቀዲሙ ተገሊጹ ዘሎ ታሪኽ ከይደገምና ብዛዕባ እቲ ዘይተነግረ ጫፍ ስፍሓቱን ፍልጠቱን ቤንጃሚን ፍራንክሊን ብዝርዝር ክንሪኦም ኮለና እቲ ሰብኣይ ንቡር ሰብ ጥራይ ዘይኮነስ ንነፍሲ ወከፍ ካልእት ህይወቱ ንጥቕሚ ወዲ ሰብ ዘውዓለ ማሽን ነይሩ ክበሃል ይከኣል እዩ። ፍራንክሊን ኣብ ዓውዲ ስነ ልቦናን ኣመለኻኽታን ዝነበሮ ፍልጠት ኣዝዩ ዝረቐቐ ብምንባሩ ሎሚ ናይ ፍራንክሊን ጽዑንቶ ተባሂሉ ዝፍለጥ ክልሲ ሓሳብ ተመስሪቱ እዩ። እዚ ድማ ሓደ ጸላኢኻ ውዕለታ ክገብረልካ ብምሕታት ጥራይ ከመይ ጌርካ ናብ ፈታዊኻ ከም እትቕይሮ ዘርኢ ጥንታዊ ሜላ ብልሓት እዩ። ንሱ ኣብ ክንዲ ሰባት ዝህቡኻ ውዕለታ ንሳቶም ንዓኻ ውዕለታ ምስ ዝገብሩልካ ብዝያዳ ከም ዝፈትዉኻ ብምርዳእ ኣብ ፖለቲካዊ መድረኻት ንተጻረርቱ ንምእማን ይጥቀመሉ ነይሩ እዩ። ብዘይካዚ ፍራንክሊን ኣብ ዓውዲ ስነ ከዋኽብትን ኩነታት ኣየርን ዝነበሮ ኣገዳስነት ወሰናይ ነበሮን እዩ። ንሱ እቲ ዴይላይት ሴቪንግ ታይም ወይ ብርሃን ፀሓይ ንምቁጣብ ሰዓት ንቕድሚትን ንድሕሪትን ናይ ምስጋር ሓሳብ ንፈለማ ግዜ ዘቕረበ ሰብ እዩ። እዚ ድማ ሰባት ብርሃን ፀሓይ ንምጥቃም ካብ መደቀሲኦም ቀልጢፎም ክትስኡን ሽሙዓ ክቁጠቡን ዝዓለመ ሓሳብ እዩ ነይሩ። ኣብቲ ግዜቲ ኣብ ዝነበረ ናይ ባሕሪ ጉዕዞታት ድማ መራኸብ ካብ ኣሜሪካ ናብ ኢሮጳ ክኸዳ እንከለዋ ካብቲ ዝምለሳሉ ግዜ ብዝያዳ ቀልጢፈን ከም ዝበፅሓ ብምዕዛብ ነቲ ጎልፍ ስትሪም ዝበሃል ሞገድ ውዑይ ማይ ባሕሪ ንፈለማ ግዜ ኣብ ካርታ ስፊርዎ እዩ። እዚ ርኽበት እዚ ኣብቲ ግዜቲ ዝነበረ ንግዳዊ ርክባት ዓለም ዝለወጠ ዓብ ስራሕ እዩ ነይሩ።
ኣብ ውሽጢ ቤቱ እውን እንተኾነ ፍራንክሊን ንጥዕናን ኣካላዊ ብቕዓትን ዓብ ትኩሮ ይህብ ስለ ዝነበረ ንሱ ሓደ ካብቶም ቀዳሞት ኣዝዩ ንፉዕ ሓማሲ ብምንባሩ ኣብ ዓዲ እንግሊዝ ኣብ ዝነበረሉ ግዜ ኣብ ባሕሪ ተመስጦ ዝህብ ናይ ምሕማስ ምርኢት የርኢ ነይሩ እዩ። ካብ ዘለዎ ፍቕሪ ምሕማስ ተላዕለ ድማ ኣእዳው ኣብ ማይ ንምቕዛፍ ዝሕግዙ ናይ ሓፂን ክንፍታት ባዕሉ ፈጢሩ ተጠቂሙሎም እዩ። ኣብ ዓውዲ ሕክምና እውን ሓው ጀምስ ብሕማም ኪድኒ ስቶን ዝሳቐ ስለ ዝነበረ ንቓንዙኡ ንምፍዃስ ዝሕግዝ ቀዳማይ ተዓጻጻፊ ካታቴር ባዕሉ ዲዛይን ገይሩ ሰሪሑሉ እዩ። ፍራንክሊን ንገንዘብ ዝነበሮ ኣረኣእያ እውን ኣዝዩ ተፈለዩ ነይሩ። ገንዘብ ባዕሉ ተወላዲ እዩ፣ ገንዘብ ድማ ገንዘብ ይወልድ ብምባል ሰባት ከመይ ገይሮም ሃብቶም ከም ዘባዝሑ ክምህር ይርአ ነይሩ እዩ። እዚ ኩሉ ክገብር እንከሎ ግና መሳጥን መዝናነይን ላቅፂ ዝመልኦ ሰብ እዩ ነይሩ። ኣብቲ ግዜቲ ኣብ ዓዲ እንግሊዝ ዝነበሩ ሰበስልጣን ንኣሜሪካውያን ከም ደቂ ገጠር ገይሮም ይጥምትዎም ስለ ዝነበሩ ንሱ ብፍላጥ ናይ ድብ ቆርበት ክዳን ብምኽዳንን ፀጉሩ ከይተስተኻኸለ ብምኽዳንን እቲ ምሁር ፈላስፋ ካብ በረኻ መፅኡ ዝብል ስምዒት ብምፍጣር ንልቢ ፈረንሳውያንን እንግሊዝን ክስሕብ ገይሩ እዩ። ኣብ መወዳእታ ህይወቱ ኣሜሪካ ባዕላዊ ቅርፂ ሒዛ ክትቀውም እንኮላ እቲ ንሱ ዘርቆቆ ናይ ፖስታ ኣገልግሎት ንመላእ እታ ሃገር ኣብ ሓፂር ግዜ ሓበሬታ ንኽለዋወጡ ብምግባር ሓድነት ኣሜሪካ ንኽጸንዕ መሰረት ኮይኑ እዩ። ፍራንክሊን ንሓዳስ ሃገር ዝኸውን ቅዋማ ምስንዳእ ሌትን መዓልትን ይሰርሕ ነይሩ እዩ። ንሱ ብሓቂ ናይ ፍልጠትን ናይ ትግሃትን ናይ ዘይሕለል መንፈስን ተምሳል ኮይኑ ሓሊፉ እዩ። ቤንጃሚን ፍራንክሊን ኣብ ውሽጢ ስድራ ቤታዊ ህይወቱን ምስ ደቁ ዝነበሮ ዝምድናን ኣዝዩ ተሓላለኸን መሳጥን ዛንታ ነይርዎ እዩ። ሚስት ዊልያም እተባህለ ወዱ ዝነበሮ ፍሕፍሕ ሓደ ካብቲ ታሪክ ኣሜሪካ ዝፍለጥ ዓብ ናይ ስድራ ቤት ጎንፂ ነይሩ። ቤንጃሚን ንናጽነት ኣሜሪካ ክቃለስ እንከሎ ወዱ ዊልያም ግና ንንግስነት እንግሊዝ እሙን ኮይኑ ብምቕጻል ኣብ መንጎኦም ዘይዕራቕ ባእሲ ተፈጢሩ እዩ። እዚ ፖለቲካዊ ፍልልይ እዚ ንቤንጃሚን ኣዝዩ ስለ ዘሕዘኖ ድሕሪ ናጽነት ኣሜሪካ እውን ንወዱ ይቕረ ክብለሉ ኣይደለየን እዩ። እዚ ድማ ቤንጃሚን ኣብ ጉዳይ ሃገራዊ እምነቱ ክሳብ ክንደይ ጽኑዕን ዘይለዋወጥን ሰብ ከም ዝነበረ መርኣያ ኮይኑ እዩ። ብተወሳኺ ቤንጃሚን ኣብ ዓውደ ስነ ቁንጅናን ዲዛይንን እውን ኢድ ነይርዎ እዩ። ንሱ እቲ ንፈለማ ግዜ ኣብ ኣሜሪካ እተሓተመ ወረቐት ገንዘብ ካብ ናይ ሓሶት ሕትመት ንምክልኻል ናይ ሓቀኛታት ቆፅለ እዋም ቅርፂ ተጠቂሙ ሚስጥራዊ ምልክታት ብምእታው ንቁጠባታ ሃገር ካብ ምትላል ኣድሒንዋ እዩ። እዚ ርእይቶ እዚ ኣብቲ ግዜቲ ኣዝዩ ዝረቐቐ ቴክኖሎጂ እዩ ነይሩ። ኣብ ዓውዲ ስነ ልቦና እውን ቤንጃሚን ርእሱ ንምእራም ዝጥቀመሉ ዝነበረ ናይ ሞራል ኣልጀብራ ሜላ ኣዝዩ ፍሉይ ነይሩ። ሓደ ዓብ ውሳነ ክውስን እንከሎ ሓደ ወረቐት ኣብ ክልተ መቒሉ ኣብ ሓደ ሸነኽ ረብሓታቱ ኣብቲ ካልእ ድማ ጉድኣቱ ብምጽሓፍ ንነፍሲ ወከፍ ነጥቢ ሚዛን ብምሃብ ብስነ ሞጎታዊ መገድ ይውስን ከም ዝነበረ ይዝረብ እዩ። እዚ ድማ ካብቲ ዝነበሮ ስምዒታዊ ድፊት ተናጊፉ ብጥንቃቐ ንኽመርሕ ሓጊዝዎ እዩ። ኣብ ፈረንሳ ኣብ ዝነበረሉ ግዜ ድማ ምስቶም ኣብቲ ግዜ ዝነበሩ ዓበይቲ ፈላስፋታት ከም ቮልቴር ዝኣመሰሉ ብምርኻብ ንናይ ምስትውዓልን ናይ ናጽነትን ሓሳብ ኣብ ኢሮጳ ንኽገዋሕ ገይሩ እዩ። ቤንጃሚን ሓደ ካብቶም ቀዳሞት ናይ እንስሳት መሰልን ናይ ተፈጥሮ ጥዕናን ዝሓልዩ ሰባት ብምንባሩ ኣብ ገለ እዋን ስጋ ካብ ምብላዕ ተቆጢቡ ጥረምረ ጥራይ ክበልዕ ተራእዩ እዩ። እዚ ድማ ንጥዕንኡ ጥራይ ዘይኮነስ ንቁጠባ እውን ንኽሕግዞን ዝያዳ መጽሓፍቲ ንምዕዳግ ገንዘብ ንኽተርፎን ጥቀመሉ ዝነበረ ሜላ እዩ። ኣብ መወዳእታ ዘመኑ ቤንጃሚን ብሕማም ሪሕ ኣዝዩ ይሳቐ እኳ ተነበረ ካብቲ ንሃገሩ ዘለዎ ግልጋሎት ግና ንሓንቲ መዓልቲ እውን ኣይበኾረን እዩ። ኣብቲ ናይ ቅዋም ኣሜሪካ ጉባኤ ክሳተፍ እንከሎ ብሰንኪ ሕማም ክጓዓዝ ስለ ዘይክእል 4 ሰባት ብዓራት እናተሰከሙ ናብቲ ኣዳራሽ የእትውዎ ነይሮም እዮም። ኣብኡ ኮይኑ ድማ እቶም ዝተፈላለዩ ወከልቲ ግዛኣታት እንካብ ክበኣሱ ብሓባር ተመያይጦም ነታ ሕዲ ዘላ ዓባይ ኣሜሪካ ክምስርቱ ዝገበረ ናይ ዕርቂ ሓሳብ ኣቕሪቡ እዩ። ቤንጃሚን ፍራንክሊን ንነፍሲ ወከፍ ሰብ ክፉት ዝኾነ ልቢ ዝነበሮ ንሓደሽቲ ሓሳባት ዘይፈርሕ ከምኡውን ኣብ መንጎ ስነ ፍልጠትን ፖለቲካን ዘሎ ድልድል ዘጽንዕ ዓብ ማእከል ታሪኽ እዩ። ህይወቱ ካብ ምጅማር ክሳብ ምውዳእ ብዘይ ዕረፍቲ ንሓድሽ ርኽበትን ንሓርነት ወዲ ሰብን ዘወፈየ እዩ። እዚ ኩሉ ዝርዝራት ድማ ቤንጃሚን ፍራንክሊን ስለምንታይ ክሳብ ሎሚ ከምቲ ዝዓበየ ምልክት ኣእምሮዊ ብቕዓት ኣሜሪካ ተቖፂሩ ከም ዝነብር ብንጹር ዘርእየና እዩ። ሙዳ ንስኻትኩም ናብ ዝመደብ ዘለኩም ሓሳብ ርእይቶ ኣብ ኮመንት ክደፍለይ እናበልኩ ላይክን ሸር ምግባር ኣይትረስዑ ክብል ፈቱ።